መዝሙር ዳዊት ምዕራፍ 84 ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን ነፍሰይ ንኣጸድ እግዚአብሔር ትናፍቆን ሓርር ትብሎን ኣላ ነፍሰይን ስጋይን ንሕያው ኣምላኽ እልል ይብላሉ ዑፍ እኳ ቤት ረኸበት ሎኻኺቶውን ጨዋዊታ እተንብረላ ቤት ረኸበት መሰውኢታትካ ወጎይታ ሰራዊት ንጉሰይን ኣምላኸይን ኣብ ቤትካ ዝነብሩ ብፁዓን እዮም ኩሉ ጊዜ ይውድሱኻ ሓይሎም በኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም ብለሰብኽያት ክሓልፉ ከለዉ ዓይኒ ማያት ይገብርዎ ዝናብ ኣዝመራውን ብበረኸት ይኸድኖ ካብ ሓይሊ ናብ ሓይሊ ይኸዱ ኣብ ጽዮን ኣብ ቅድሚ ኣምላኽ ይቖሙ ወእግዚአብሔር ኣምላኽ ሰራዊት ጸሎተይ ስማዕ ወኣምላኽ ያዕቆብ ጽምበል ኣታዋልታና ዝኾንካ ኣምላኽ ርአ ገጽ ቅቡእካውን ጠምት ካብ ሽሕሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ ኣብ ድንኳን ርሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ እግዚአብሔር ኣምላኽሲ ፀሓይን ዋልታን እዩ እሞ እግዚአብሔር ጸጋን ክብርን ይህብ ነቶም ብቕንዕና ዝመላለሱ ሰናይ ዘበለ ኣይኸልኦምን እዩ ወጎይታ ሰራዊት ኣባኻ ዝውከል ሰብ ብፁዕ እዩ